ሰላምን ጥዕናን ንምነየልኩም ተኸታተልቲ ኤሪትሪያን ሚድያ ኔትወርክ፣ ናፍቖታዊ ሰላምታና ይብጻሕኩም። ኣብዚ ሰዓት እዚ እምበኣር ኣብ ዓዲ ኣቤቶ ኢና ንርከብ ዘሎና። ኣምጺኡና ዘሎ ኸኣ ፍልይ ዝበለ ተርእዮ ናይ ክቡር ኣቦና ኣቶ ኣብርሃም ገብረመስቀል እዩ። እዞም ትርእይዎም ዘለኹም ክቡር ኣቦና ቀዲምኩም እውን ክትከታተልዎም ጸኒሕኩም ኣለኹም። ዕድሚኦም 101 እዩ። 101 እቲ ዕድመ ጥራይ ዘይኮነ፣ እቲ ምስትውዓል ዘለዎም፣ ምስ ምሉእ ኣእምሮኦም፣ ወላ ክትዛረቦም ከለኻ እውን ኣየዳግሙን እዮም። እንቋዕ ሓጎሰኩም፣ ኣቦ ኣብርሃም። መስገን። ስድራ ቤት ኩልኹም ከኣ እንቋዕ ሓጎሰኩም። ጽቡቕ። እሞ 101 መሊእኩም። እወ። እወ። እንታይ ይስምዓኩም 101 ዓመት ምብዓልኩም? ሓጎስ፣ ምሉእ ሓጎስ። ንዓና ኸኣ ከምኡ ዶ ፍጠረልና? ፍጠረልኩም። ኣሜን። ንጸበቡ ከምዚ ፍጠረሉ። ጽቡቕ። እሞ ኣቦ ኣብርሃም፣ መኣስ ኢኹም ተወሊድኩም? ዓመተ ምሕረቱ? 1921። 21። ጽቡቕ። ሕጂ 2022 ኣለና፣ 101 ልክዕ መሊእኩም። እወ። ሓጎሰኩም። ሓጎስ ሃብኩም። ሕራይ። ኣበይ ኢኹም ተወሊድኩም ኣቦ ኣብርሃም? እስከ የዕልሉና። ኣብ ደቂ ዘርኡ ድንበዛን። ደንቤዛን፣ ደቂ ዘርኡ። እወ። እወ። ኣብ ግዜ ጣልያን እዩ። ግዜ ጣልያን እዩ፣ እወ። እወ። ኣብ ጣልያን ጽርግያ ክጽርግ ከሎ ሽቅል ነይረ ሽዑ። ኣሃ፣ ምስቶም ጣልያን። እወ። ኣበይ ቦታ? ኣብቲ ዓድና ጽርግያ ንኣሽቱ ኮይናሲ። እወ። ጃያ እረ ይብሉና ካብቲ ጎልጎል። እቶም ጣልያን። ኣሪና ኣብቲ ጽርግያ ነምጽኦ። እወ። ወዲ ክንደይ ዓመት ነይርኩም ሽዑ? ኣይፍለጠንን እዩ ዓመቱ። ኣኺልኩም ኣለኹም ማለት እዩ፣ ብስራሕ ትዋፈሩ ደኣ። ሰለስተ ፈረንካ በልዕ ነይረ ሽዑ። ኦሆ፣ ኣብ ክንደይ እዚ? ኣብ ክንደይ ሰለስተ ፈረንካ? ኣብ ሓደ መዓልቲ። ኣሃ። እሞ ኣክል ዶ ነይሩ እቲ ዋጋ? ከመይ የውጽእ ነይሩ? እዋ፣ መሊኡ ዘምጽእ። እስከ ናብ ኩነታት ኣተዓባብያኹም ክንመጽእ። እንታይ ትሰርሑ ነይርኩም ብግዜ ቁልዕነትኩም? ማል ጓሲ፣ ድሕሪኡ ኸኣ እኽሊ ምስ በልኩ ኸኣ ሓርስ። እወ። ኩሉ ገብር። ናይ ሃገረሰብ ስራሕ። ኣሃ። ተማሂርኩም ዶ ትምህርቲ ቁሩብ? ትምህርቲ ልል ኣይተማሃርኩን፣ ኣይጀመርኩን። እወ። ኣይጀመርኩን። ኣሃ። ስለምንታይ ኢኹም ዘይተማሃርኩም ቁሩብ? እቲ ሽዑ ትምህርቲ ኣይነበረን። እወ። ድሓር ከኣ ኣቦይ ዕስክርና ከይዱ። እወ። ኣየርከብናሉን፣ ኣነ ጥራይ እየ ነቲ ገዛ ኣለመለ ዝብሎ። ኣሃ። ሕጂ ብኡ ዝኣክል ንትምህርቲ ኣይንዝክሮን ኢና። ኣሃ። ኢካ ንብረት ከይጎድል እወ። ጥራይ ኢና እምበር ንትምህር ሽዑ ትምህርቲ ኣይንሓስቦን ኢና። ኣሃ። ጠቅም ኣይመስለናን እዩ፣ ኣይንዝክሮን ኢና። እወ። ኣብ ገጠር ከኣ ስለ ዝነበርኩም? ገጠር ኢና ነይርና፣ ገጠር። እወ። ኣሃ። እስከ ብዛዕባ ወለድኹም ከኣ ቁሩብ ኣዕልሉና፣ ኣሕዋትኩም፣ ወለድኹም እስኪ መን እዮም ዝበሃሉ? ወለድና ኣብዚ ኣቦይ ገረመስቀል ስብሃቱ ይበሃል። እወ። ኣደይ ከኣ ነጭ ተስፉ ትበሃል። ጽቡቕ። ኣብ ክንደይ ዕድሚኦም ዓሪፎም ንሳቶም? ኣቦይ 105 ገይሩ። ኣብ 105? እወ። ኣቦኹም? እወ። ኣዴኹም ከ? ኣደይ ሽዓ መይታ። እሞ ናይ ኣቦኹም ኢኹም ወሲድኩም? እወ። እወ፣ ተወራሪሱ እንዲ ደኣ ዘሎ እዚ፣ ንስኹም ከኣ ደቅኹም ከኣ ከምኡ ፍጠረሎም ናትኩም። ኣሜን። ጽቡቕ። መኣስ ተመርዒኹም ኣቦይ ኣብርሃም? እስኪ ኩነታት መርዓኹም ከመይ ነይሩ? እስከ ኣዕልሉና ናይቲ እዋንቲ። መርዓይ በዚ ዓደይ ዓደይ ክበሃል ክናወጽ ከሎ እዚ ምድሪ። እወ። ኣብ ሰረጀቓ ኮሚሽን ወሪዶም ነይሮም። እወ። ሽዑ መርዓዊ ነይረ። ኣሃ። ወዲ ክንደይ ዓመት ኣቢልኩም? በዓልቲ ቤትኩም ከ ጓል ክንደይ ዓመት ኣቢለን ነይረን? ክንደይ ዓመት ነይሩኩም ሽዑ ትምርዓዉ ከለኹም? 25 ንኸውን። ኦ፣ ኣኺልኩም እንዲኹም ደኣ። ኦሆ፣ በዓልቲ ቤትኩም ከ? 13። ኣሃ፣ እወ። ሽዑ ኣብቲ እዋንትስ ከምኡ እዩ ነይሩ። ንሰን ቀልጢፈን እየን ዝምርዓዋ፣ ንስኹም ከኣ ዳርጋ ብ10 ዓመት ዝያድኡ እዩ። እስኪ ከመይ ነይርኩም ኣብ ሓዳርኩም ምስ በዓልቲ ቤትኩም? ጽቡቕ ነይርና። ጽቡቕ ኢና፣ በዓልቲ ቤተይ ከኣ ንፍዕቲ እያ። እወ። ተሓጋጊና ደቅና ንኣሊ፣ ንብረት ኩሉ ነማልኦ፣ ንሳ ብወገና ትሰርሕ፣ ኣነ ብወገነይ። ነቲ ገዛ ንደቅና ኣይነጥምዮምን ኢና። እወ። ማለት ሰሃሮ ዝኣለና፣ ድኻም ኣለና እምበሪ፣ ኣይነጥቅሞም፣ ኣባ ኣይነጥምዮም፣ ኣይነዕርቖም። ጽቡቕ ኢና። ትምህርቲ ምስ ኣርከበ ኸዓ ኣምሂርናዮም። ደሓን እዮም፣ ንሕና ዘይረኸብና ትምህርቲ እምበር እወ። ንሶም ተምሂሮም። እስከ ምስ በዓልቲ ቤትኩም ዝነበረኩም ፍቕሪ ግለጹልና ኣቦይ ኣብርሃም። መኣስ እየን ከ ዓሪፈን? 7 ዓመት ድያ ገይራ? ሕጂ ሽዱሽተ እያ። ሽዱሽተ ጥራሕ? ጓል ክንደይ ኣቢለን? ዕድሜን ክንደይ ነይሩ ዓርፋ ከለዋ? 82። 82 ነይረን። እወ። እስከ ጉዕዞ ናይ ሓዳርኩም ግለጹልና እስኪ። ከመይ ነይሩ? ጽቡቕ ነይርና፣ ጽቡቕ። እወ። ጽቡቕ፣ በየካ ሰሓቕኒ፣ ምትሕግጋዝኒ፣ ካልእ ሓንቲ ኣይነበረናን። ጽቡቕ ኢና ነይርና። ገለ ከተዃሪኹም ዶ ትፈልጡ? ምናልባት ከም ሰብ መጠን። ዋ፣ መነባብሮ እሞ ሓደ እዋን ትጋራጮ፣ እወ። ብኡ ኸዓ ትዕረቕ። ኣሃ፣ እሺ፣ ብኡ ንብኡ። ብኡ ንብኡ። እምበር ፈጨው ፈጨው የለን ነበረ። የለን፣ ከምኡስ ኣይሕሰብን እዩ። እወ። ጽኑዕ ዝገብሮ ንሓዳር እንታይ እዩ ኣቦይ ኣብርሃም? ምፍቓር፣ እወ። ብሓንሳእ ምጉዓዝ፣ ኣነ ልዕሌኻ፣ ንስኺ ልዕሌኻ ዘይብሉ ማዕረ ኮይና ንኸይድ። እወ። ማዕረ እንተኾንካ፣ ጽቡቕ ትኸይድ። እንድሕሪ እቲ ሓደ ክመልኽ ወይ ልዕለ ክኸውን እንድሕሪ ደልዩ ኣይሰማማዕን እዩ። ተሓጋጊዝካ፣ ተፋቒርካ፣ እንዳስሓቕካ እንተነበርካ፣ ንሱ እቲ ኣብ ዓለም ጽቡቕ ዘንብር። ጽቡቕ፣ ጽቡቕ። ክንደይ ፈሪኹም ኣቦይ ኣብርሃም? ትሽዓተ። ትሽዓተ። ሓደ ስዋ ኣለኩም። ተስፋልደት ኣብርሃም ገብረመስቀል። በኹሪ ውላድኩም ክንደይ ገይሩ ኣሎ ዕድመ ኣቦይ ኣብርሃም? እንድዒ፣ እቲ ናይ ጥምቀቱ ዝዓበየ ክንደይ እዩ? ንሱ እዩ በኹሪ? እሱ እዩ በኹሪ። ኣሃ፣ ተስፋልደት እዩ በኹሪ። እወ፣ ኣሃ። ሓንቲ ኸዓ መምህር ነይራ መይታ። እቶም ሰለስተ ወፃእ ኣለዉ። እሞ ናብ ኩነታት ጥዕናኹም ክንመጽእ እስከ። እዚ ኩሉ ዓመታት ሓረስታይ ኮንኩም ሓሊፍኩሞ ማለት እዩ። እወ። ጣልያን ገለ ቁሩብ ትዛረቡ ዶ፣ ትሰምዑ ዶ? ኣይሰምዕን እየ። ቁሩብ ቁሩብ ፍቕዲ ገለ መለ። እወ። እምበር ብዙሕ ኣየጽንዕን እየ። ሕርሻ መንደቕ ነይረ። ኣብ ማሕረስን መንደቕን። እወ። እቲ መንደቕ ከ ብኸመይ ተማሂርኩሞ? መንደቕ ብቐደመይ ህርኩት እየ። ባዕልኹም ዲኹም? እወ፣ እንዳረኣኹም ድዩ? ኣብ ማል ምስ ወፈርኩ፣ እወ። እምኒ ከላግብ ክነድቕ፣ ነቶም ማል ሳዕሪ ክበቑለለን ንማለይ ኢለ ነዲቐ ከምዚ መንበር ሓሰር ባዕልኹም? ባዕለይ ይገብር። እወ። ደሓር ባሕሪ ምስ ጣልያን ይሰርሕ ነይረ ኣብዚ ፍሸይ ምራራ። ኣሃ፣ እንታይ ትሰርሑ ነይርኩም ኣብኡ? ኣብኡ ማሕረስ ዛባ እዩ። ደሓር እቲ ጣልያን ነቲ መሬቱ ክድልድል እወ። ባዕሉ ሸኻል ነጺሩ፣ ሸኻል ሸኺሉ፣ ገመድ ኣሲሩ ህበኒ። እወ። ደሓር ኣነ ኣይፈልጦን እየ። ነታ እምኒ ምስታ ገመድ ኣልጊበያ። ኣሃ። እታ ዳሕረይቲ እምኒ ኸዓ ምስታ ገመድ ኣልጊበያ። ሕጂ እቲ እምኒ በበይኑ ኮይኑ ምስታ ገመድ። እወ። ደሓር መጺኡ፣ እዚ ከምዚ ኣይኮነን ዝኸውን፣ ኣርያ ሕደገሉ ኢሉኒ። ደሓር ለሚደያ። እንታይ ኢልካሉ፣ ደሓርሲ ንጉስ ገይሩኒ። ነፊዕኩም? ዋ፣ ኣፍቂሩኒ ነይሩ። ኦ፣ ጣልያን። እወ። ሕራይ፣ እስከ ከመይ ነይሮም ጣልያን? እስከ ንገሩና፣ ኣተሓሕዝኦም ከመይ ይመስል ጣልያን? ጣልያን ምስ ኣፍቀሩኻ፣ ኣዝዮም እዮም ዝፋቐሩኻ። እወ። ድሕሪ ጸሊኦምኻ ኸዓ ሰይጣውንቲ እዮም። እወ፣ ካልቾ ቆልዑኻ። ካልቾ ብእግሮም ገይሮም እዮም። እወ። እዚ ንሕና ዝነበርናዮ ግን እወ። ሓያል፣ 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 ሓያል እዩ። መን ዝበሃል እዩ? ዝክርዎ ዶ? ኮማንዳቶሪ። ኮማንዳቶሪ። እወ፣ ኮማንዳቶሪ። ሽሙ ዳ? ታርያን ይበሃል። ታርያን። እወ። ከመይ ነይሩ ኢልኩም? ኣብዚ ኣስመራ ናይ ስኩራሴን እዩ ነይሩ። ኣሃ። ኣብ ባሕሪ ኸዓ ናይ ሰለስተ ጣልያን ተሻይጡ ቦታ መሬት። ሓርስዎ መሬት። ኦ። እወ። ሕጂ ንብላዕ ህቦ ፍርቂ እዩ ዝበልዓካ። ኣሃ፣ ፍርቁ እሱ ወስዶ። ፍርቂ ንሱ እዩ ዝወስዶ። ወረ ቅድም ክሺ እዩ ዝመልእ። እወ። ሕጂ በዚ ዝኣክል ጽቡቕ ኢና ነይርና። ኣብኡ እኽሊ ነእቱ፣ ሸቂልና ኸዓ ገንዘብ ነእቱ። እወ። ኣብዑር እንተጎደሉና ኸዓ ተለቂሕና ካብኡ ብዕራይ ንገዝእ። ደሓር በብቁሩብ ንኸፍሎ ካብቲ ንሽቅሎ። ንጣልያን ትግብሩ ኣለኹም ማለት እዩ። እሞ ቁሩብ ቋንቋ ገለ ምስኦም ደኣ ብምንታይ ደኣ ትረዳድኡ ነይርኩም? መረዳድኢ ዶ ነይርኩም? ትርጉማን ንገብር። ተርጓሚ። ንሶም ቁሩብ እኽእሉ እዮም። እወ። ንሕና ኸዓ ንሰምዖም፣ ዋላ እንተተዛረቡ ንሰምዖም። ይርዳእኩም። ኣይንምልሽ ነዛ ኢና እምበር ንሰምዖም። ኣበይ ኣበይ ተንቀሳቒስኩም እስከ ብዘበን ጣልያን? እንታይ ክንቀሳቐስ፣ እዛ ቤካ ባሕርን ዓድን። ኣስመራ መኣስ ኢኹም ትፈልጥዋ? ወዲ ክንደይ ዓመት ነይርኩም? እስማ ክብለካ እየ። እወ። እዚ ትሬንታ 3፣ ትሬንታ 4 ኸውን። ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። እዚ ናይ nel 1935 ዝበሃል እንታይ ትዝክሩ ብዛዕባኡ? እዚ ናይ 35? 35 ጥራይ ኢና ንፈልጥ እምበር እቲ ቁጽሪ ኢኹም? ካልእ ኣይንፈልጥ ኢና። እንታይ ተገብረሉ እዩ ሽዑ? ቁሩብ እንታይ ትዝክሩ? ተወሊድኩም ኣለኹም ሽዑ እኮ። ዝመፅሉ ግዜ ኮይኑ ኢሉ። ወዲ ክንደይ ነይሩ ሽዑ? ወዲ 10 ኣቢልኩም ኣለኹም፣ ወዲ 16 ዓመት ኣቢልኩም። ቁሩብ እንታይ ትዝክሩ ኣብቲ እዋን እቲ? እንታይ ክንዝክር? ባቤካ ናይ ዕስክርና፣ ናይ ስራሕ፣ ናይ ገለ ኢና እምበር እወ፣ እሞ ንሱ እኮ እዩ እቲ ክዝከር ዝግባእ። እቲ ናይ ዕስክርና ከመይ ነይሩ? ዕስክርና ኣብዚ ምስ ኣምሓራ ክዋጋእ ከሎ ጣልያን፣ እወ። ሽዑ ኣቦይ ምስ ከደ ብኡ ንፈልጦ። እወ። እምበር ኣይንፈልጥን ኢና ካልእሲ። እወ፣ ኣይትዝክርዎን። ድሕሪኡ ዘበን እንግሊዝ መጺኡ። ዘበን እንግሊዝ መጺኡ። እንግሊዝ ከ ቁሩብ እንታይ ትዝክሩ ኣብቲ ዘመን እቲ፣ ኣብቲ እዋን እቲ? ጣልያን ተሳዒሮም ክኸዱ ከለዉ። ጣልያን ተሳዒሮም ክኸዱ ከለዉ። እወ፣ ኣበይ ነይርኩም? ኣብቲ ዓድና። እወ። ካብኡ እዚ ዓተከሌዛን ሕልፍ ተልካ ንኸረን ገጽካ ክትከይድ። እወ። ካብኡ እንድዮም ተስዒሮም እቶም ጣልያን። እወ። ጥንቁልሓስ። ካብኡ ሽዑ ተኺሎም ጥራይ ኣስመራ ኣትዮም ብዘይ ተኹሲ። ብዘይ ተኹሲ እተን ታንክታት ኩለን ማካይን ሻሕ ሻሕ ክብላ ንሰምዐን በቲ ጽርግያ። እወ። ተኹሲ ግን ሽሙ ኣይተኮሱን። ብድሕሪኡ እዚ ናይ መግዛእቲ ሃይለ ስላሴ እንዲ ዝመጽእ ዘሎ፣ ድሕሪ እንግሊዝ፣ ከመይ ሓሊፍኩሞ እዚ ዘመነ መግዛእቲ ኣቦይ ኣብርሃም? ዘመነ መግዛእቲ እዚ ዓደይ ዓደይ ምስ ተባህለ፣ እወ። ብነብስና ተለቂሕና ክዳን ዲቪዛ ተኸዲንና። ዘይብልና ገንዘብ ተለቂሕና። እወ። ድሓር ከም ስርዓት ዓላማይ ገይርና ክንዕለም ንውዕል። ኣበይ ቦታ እዩ? ኣብኡ ኣብቲ ዓድና። ኣብቲ ዓዲ? እወ። ኣብኡ ነይርና፣ ነይርና፣ ድሓር ኮሚሽን ሰረጀቓ ክመፁ እዮም ምስ በሉና። እወ። ተኣኪቡ እቲ ህዝቢ ኩሉ ከይዱ። ኣብኡ ሽዑ እዚ ተላ ባይሩ። እወ። ኢትዮጵያ በሉ ብለና። ነዛ ኢድኩም ከምዚኣ ግበርዋ፣ ኢትዮጵያ፣ ኢትዮጵያ፣ ኢትዮጵያ ኢና ንብል። እወ። ሕጂ መፂኦም እቶም ኮሚሽን ዳስ ተገይርዎም ኣብኡ። እቲ ህዝቢ ጥሒሱ ክኣትዎም ኢሉ ወተሃደራት ዓጊቶሞ። ካብኡ ዝገበርዎ ኣይንፈልጥን ኢና፣ ዓዓድና ከይድና። ጽቡቕ። እቲ ግፍዒ ናይ ጸላኢ፣ ናይ ዘበነ ደርጊ፣ ናይ ሃይለ ስላሴ እስከ ጥቀሱልና እስኪ። ከመይ ኢኹም ሓሊፍኩሞ? ናይ ደርጊ ኣብ ውርደት ብሓፈሻ ማለት እየ። ናይ ደርጊ ሓያል እዩ። እወ። ዓድና መገዲ እንዲ ከረን ኣስመራ ክብሉ፣ ክንደይ ሰብ እንዳቐተሉ፣ እኽሊ እንዳንደዱ እዮም ዝሓልፉ ንኸረን ገጾም። ሕጂ ንሕና ነቲ ዓዲ ሓዲግናዮ፣ በረኻ ኣሎ ብታሕቲ ዓድና፣ ብኡ ንቕነው እዩ። እወ። ንሶም ከረን በጺሖም ክሳዕ ዝመጹ ሰሙን ይገብሩ። ሕጂ ኣብኡ ሽዑ ጫቕ ክንብል ማልና ዓዕ እምባሕ ክብላ ኣብኡ ኣስሓይታ እንዳተሃረምና ኣብኡ ንቕኒ። እወ። ክሳዕ ዝሓልፉልና። ምስ ሓለፉልና ሽዑ ገዛና ንምለስ። ኣብታ ወርሒ ከኣ ከምኣ ምለስ። እወ። ከምዚኣ እንዳልና ኣሕሊፍናያ። ሕራይ። ሕጂ እሞ ዝሓለፈ ሰንበት ዕለት 9 ጥቅምቲ ኢኹም መበል 101 ዓመትኩም ኣብዒልኩም። እሞ እዛ ቁርሲ ክትቆርሱልና ንዕኡ እናረኣና ክንጸንሕ እቲ ዝነበረ ኣገባብ ናብኡ ክንምለስ ኢና። ሕጂ እቲ ዕለተ ልደትኩም ናብኡ እናረኣና እዚ ቁርሲ ኸኣ ክትቆርሱልና። ሕራይ። እሞ ዝኸበርኩም ተኸታተልቲ ኤሪትሪያን ሚድያ ኔትወርክ ድሮ ባሪኾምልና ኣለዉ፣ ንዖም የማስለና። ንስኻትኩም ከኣ መቸም ብመንፈስ ምሳና ከም ዘለኹም ንኣምን። ዝሓለፈ ሰንበት ዝነበረ ስነ ስርዓት ዕለተ ልደቶም ናብኡ እናረኣና ክንጸንሕ። ዛዜና ውደልኩም፣ ሻይኩም ኣምላኽ ስርዓልኩም፣ ኣብ ድላይኩም ብጽሑ። ደው በሉ። ተሓጉሸ፣ ሓጎስ ሃብኩም፣ ከምዚ ናተይ ሓጉስኩም። እሞ ከምዚ ክንሪኦ ዝጸናሕና እዩ፣ ምዕሩግ እዩ ነይሩ እቲ ዕለተ ልደትኩም፣ ኣቦይ ኣብርሃም። እወ፣ ጽቡቕ ነይሩ። ተሓጒስኩም ዶ ሽዑ? ተሓጒሰ። ከምዚ ንሪኦኩም ዘለና ሲ፣ እወ። ተፈሲህኩም ኢኹም ውዒልኩም ዘለኹም። እወ። ገረ ጥዕና ወሲኸ። ወሲኽኩም? ዋላ ሕልና እውን ወሲኸ። እወ። ዕድመ ዘቕጽል ዘሎ። ተሓዲሱ። ሓዲሱ። እሞ ክንደይ ክትጸንሑ ትምነዩ ሕጂ ኣቦይ ኣብርሃም ሕጂ? ኣይ፣ ሕጂ ጽቡቕ ኢኹም ዘለኹም ደሓን። ምስዚ ዘለኹም ኩነታት። ሕጂ ዝኣኽለኒ እየ ዝብል እሞ ናይ ኣምላኽ ዝገብሮ እንታይ እቲ ናይ ኣምላኽ ሒዝዎ ኣሎ፣ ኣምላኽ ሒዝዎ ኣሎ፣ ፈጣሪ ሒዝዎ ኣሎ እንድዩ። እስኹም ከ ከም ትምኒት ንዓመታ ካብ መበል 102 ዶ ትጽበይዋ ዘለኹም? ብዘይ ስቓይ ስወ ደልያ። ከምዛ ዘለኹማ ሕጂ። እወ። እወ፣ ስቓይ ዘይብላ። ሽዑ ኸዓ የራኽበና፣ ካብዚኣ ንላዕሊ ኸዓ ክንገብር። ኣሜን። ሕራይ። የራኽበና። እሞ ሕጂ ኸዓ ናብ እዞም ስድራ ኸዓ ከነላልየኩም ኢና ሕጂ። ብኣኺ ክንጅምር፣ ጓሎም ኢኺ፣ ቁሩብ ካብ ዛዕባኦም ክተዕልልና። እወ፣ ኣነ ልቺ ኣብርሃም እበሃል። እወ፣ ጽቡቕ። ሕጂ ኣደይ ካብ ትመውት 6 ዓመት ገይራ ኣላ። 6 ዓመት ምሳና እዩ ዘኢድና። ጽቡቕ። ጠባዩ ጥዑም፣ ባዕሉ ይሕጸብ፣ ባዕሉ ዝኾነ ነገር ክስታይ የብል፣ በረኽኡ ተዛዊሩ ሰዓት 1 መጺኡ ይድቅስ፣ ዋላ ሓንቲ ጸገም የብሉን ስጋዕ እዚ ሕጂ እዚ ሰዓት። እወ፣ ክንደይ እሞ ትርእኺ? ኣነ ሓምሸይቲ። ሓምሸይቲ። ኦኬ። እቲ ቦኽሪ ስዋ ሓውና፣ ስዋ ሓውና። ሳለት ኢልና ኣለና። እወ። ወዲ ክንደይ ዓመት ኣቢሉ ምኾነ ትብሊ ሕጂ፣ ግምት ቦኽሪ? ቦኽሪ? ክንደይ ምኾነ ትብሊ? ሕጂ ነሳብ 70ታት ገጹ ቀርብ ክኸውን ይብል። 70። ልክዕ፣ እወ። 70ታት ገጹ ይቐርብ እዩ፣ እወ። እወ። በቲ ናተይ ገምጋም ገይረ፣ በቲ ናተይ ዕድመ፣ እወ። ኣብ 70ታት ይቐርብ እዩ ሳለት ሓወይ። ከመይ እዮም ነይሮም እቲ ኩነታቶም? ክንድዚ ዝኣክል ዕድመ ጥራይ ዘይኮነስ፣ ምስኡ እውን እንቀሳቐሱ ንሪኦም ኣለና። ተሓተትካዮም ይምልሱ። ትርድኢት፣ ምስትውዓል፣ እቲ ኣእምሮ እውን ሙሉእ ኣሎ። እወ፣ እስከ ዕልልና ብዛዕባ እዚ። እወ። ብዛዕባኡ ሕጂ እንታይ ድየ ክብሎ ዝኽእል? ካብ ርግኣት እየ ዝብሎ ናይ ኣቦይ። ርጉእ እዩ ብቐደሙ። ኣይርበሽን እዩ። እወ። ዝኾነ ነገር ኣየጨንቖን እዩ። ብዛዕባ መግዛእቲ ክነግረካ ዝጸንሐ በቲ ናይ ድንበዛን ምሉእ እዚ መረባባዕ እተሰርሐ፣ እወ። ዓተከሌዛን ደቀምሓረ፣ ገሽናሽን ገለ ብምሉእ ድንበዛን ባዕሉ እዩ ሰሪሕዎ። ሕጂ ኣሎ ጽቡቕ ዝሰርሕ ኢሎም ብጠለብ እዮም ዝመጽዎ። እወ። ብተመክሮ ዘጥርይዎ ድዩ? ምስ ጣልያን ዝሰርሑ ከዓ ስለ ምስ እቲ ጣልያን ከምዛ ዘለካ ብገመድ ምስ ሓበሮ እታ መንደቕ፣ እወ። ብኣድ ፈለጣ እያ። ሰዓ ምስ ሓዝዋ። እወ፣ ሕጂ በቲኣ ሓርስ፣ በቲኣ ነድቕ፣ ንዓና ብጽቡቕ የዕብዩና። እወ። ሕጂ እቲ ግዙእ ሰብሲ ቀልጢፉ ይዓንዩ፣ ከምዚ ይደክም እዩ ገለ። መግዛእቲ ለይትን መዓልትን እዩ ዘብል። ግን እንታይ ኣለዎ ናቱ? ርጉእ እዩ ብጣዕሚ። ሕጂ ከምዚ ወይ ከምዚ ዘይገበርካ ገለ ኢሉ ኣይጭነቕን እዩ። እወ። ሕጂ እቲ ምርጋእ፣ ኣነ ከምኡ እየ ዝብሎ፣ ካብ ምርጋእ እዩ ዝኸውን እቲ ናቱ ዕድመ። ስለ ዘይሽገር፣ ስለ ዘይርበሽ፣ ዋላ ከምዚ ጌርኩም ኢሉ። ሕጂ ንሕና ትሽዓተ ኢና ኣብ ገዛና፣ ስድራ ኢና። እወ። ዝገበርካ ተገበርካ ንሱ እንታይ ሽሙ የብልኒ። ሕጂ ደይ ከም ትብሎም ገለ ትብሎምሽ ኣይብልኒ ብተፈጥሮ። ከምዚኣ ኸዓ መኣዲ ተቐሪባ ክንበልዕ ከለና ኸዓ፣ ንሕናስ ኣለውና እንድዮም ውላድ፣ ምስኦም ኢና ስቕ ኢልና ንበልዕ። ንሱ ክልተ ሰለስተ ምስ ኮለሰ፣ ንሕና ስጋዕ ንጸግብ ኣይበልዕን እዩ። እወ። ኣይበልዕ እንጀራ። ንምንታይ እዚ ከም ዝገብር ዘሎ? ንሕና መታን ክንጸግብ። ሕጂ ንጠማመት ንሕና ከም ልምዲ፣ ከም ዘይበልዐ ስለ ንፈልጦ፣ ኩላህና እቶም ስድራ ከምዚ ኢልና ዘለና ንጠማመት። እንጂ እቲ ሓደ ምስ ጠመተና እቲ ዓቢ፣ ነታ መኣዲ ኩላህና ተመስገን ተመስገን ኢልና ንትስእ። ደሓር እዞም ደቀይ ስንካ ጸጊቦም እዮም ኢሉ ብድሕሪት ተረፍና ይበልዕ። ከምኡ ኢና። ምኽንያቱ እቲ ለውሃትሲ ካብ ዓቕሙ ንላዕሊ ለውሃት እዩ ዘሎ ንሱ። ዝጸገብካ ይመስሎ። ዋላ ከምዚ እንድሕር ገሽካ፣ ዋላ ሕጂ ነዚ በዓል ቤተይ እንድሕሪ ኣምስያ ኣቢሉ፣ ኣቲ ክንደይ ትቐስኒ ኢኺ፣ ኣደይ ትብልሉ። ብጣዕሚ እንታይ ሽሙ እዩ። እወ። ለዋህ እዩ ብጣዕሚ። ሕጂ ናይ ኣቦይ እሞ እንታይ መግለጺ ኣይርከቦን እዩ፣ እቲ ናቱ ትዕግስቲ፣ እቲ ናቱ ኩሉ ነገርሲ ብጣዕሚ ብሩኽ እዩ። ሕጂ እዚ ናይ ሰንበት ክዝረብ ዝወዓለ እቶም ዓዲ ብምሉእሲ፣ ኣብዚኣ ካንሸሎ እዚኣ መጺእካ ዋላ ቆልዓ እዩ ዝፈትዎ። ዋላ ቆልዓ እዩ ዝፈትዎ ንዕኡ። ሕጂ ብባህርያቱ ብሩኽ እዩ። ከምቲ በረኸቱ ከዓኒ ኣብ መወዳእታ ከምኡ ይግበረሉ ጥራሕ እየ ነግር። ኣሜን። ከመይ ነይሩ እስኪ፣ ከመይ ነይሮም ምስ ኣዴኺ ዝነበሮም ፍቕሪ ከም ወላድን ወላዲትን መጠን? ብጣዕሚ። እሳ ሕጂ እንታይ ድየ ዝብለካ፣ ብጣዕሚ እዮም ዝተሓላለዩ። እወ። መግቢ ወፍር ከሎ ንግሆ ወይ ገዓት ጠስሚ እዩ፣ ፍትፍት እዩ፣ ወይ ገለ እዩ፣ ፍሉይ መግቢ እያ ትገብረሉ። መንደቕ ክወፍር ከሎ። እወ። ሕጂ ምስኣቱ ከዓኒ ዋላ ሕጂ ከም እሱ ከም ተፈጥሮ ደኺሙ ከሎ፣ ኩላህና ተር ኢልና ከለና፣ ከምዚኣ ዶ ምሃብኩምና ይብለካ። እወ። ሕጂ ድሕሪ ዘይሃብካዮ ባዕሉ ሓፍ ኢሉ ዝኸዳ። ሕጂ እሳ ካብ ሓልየት ንላዕሊ ድሕሪ ሕጂ ትብሎ፣ ክስቶ ከምዚኣ ሃባ ኢኻ ትብሎ። ቆልዓስ ኣይድንግጽን እያ ትብሎ። እወ። እሶም ቆልዑ እንድዮም። ንስኻስ ወሊድካዮም ከመይ ጌርካ ኢኻ ትፈርሆም? እሱ ብጣዕሚ ናይ ውላድ እንታይ ሽም ዘሎ ሕጂ ከምዚኣ ዶ ምሃብኩምኒ ሃቡኒ ኢሉ ኣይዝዘካን እዩ። ከምዚኣ ዶ ምሃብኩምኒ ደብል ንኹላህና። ሕጂ ንሕና ኸዓ ናይ ንኣሽቱ ነገር ንጠማመት፣ ክስቶ ምጽእ፣ ክስቶ ምጽእ፣ ደሓር ንዓና ከየሸግር ሓፍ ኢሉ ባዕሉ የምጽኣ። ኣደይ ሕጂ እንታይ ትብሎ? ንሓደ ቆልዓ ጠቒስካ ክስቶ ከምዚኣ ሃበኒ ዘይትብሎ። ባዕልኻ ሓፍ ኢልካ ክትከይድ፣ ስጋዕ ከምዚ ምትሕልላይ ነይርዎ። ትሕትና። ብጣዕሚ እዮም ዝተሓላለዩ። ትሕትና። ሽሙ ቃጽዑ ዶ ነይሮም? ንሕና የርከብናሉን። እወ። ቀደም፣ ሃሪምኒ ኣቦኹም ከምዚ ኢላ ናይ ሓንቲ ምዕልቲ ተድግመልና። ሃሪምኒ ኢላ ተድግመልና። ንሕና ምስ ኣርከብና ኣይርእየናን እዩ። ቀደም ግን ስጋዕ ካብ ዛግር መጺኡ ኣቦይ ነጋሲ እያ ትብለኪ። ኣቦ ሓጎይ ከኣ ሽዑ ግዜ ሞይቱ ነይሩ፣ ኣቦኣ ማለት እዩ። ሓወይ በሺ ኣቦይ ዓይኑ ከይነጥዐሲ ሓፍተይ ትብለጽ ክትህረም ኢሉ ይብሉኻ ሕጂ እሱ። ሓወይ በሺ ኣቦይ ዓይኑ ከይነጥዐ ኢሉ ነጋሲ ኢሉ በኺዩ። ድሕሪኡ ንሕና ምስ ኣርከብና ኣይርእየናን። ከም ታሪክ ግና ነዛ ታሪክ እዚኣ ፈልጣ። ድሕሪኡ ብሽምካ ምጽዋዕ ገለ የለን፣ ኣቦ ስፋልደት፣ እዚ ስፋልደት እዩ ሽሙ። እወ። ኣቦ ስፋልደት ኢለ እያ ትጽውዖ። ኣቦ ስፋልደት ከምዚኣ ደልየ፣ ኣቦ ስፋልደት ከምዚኣ ኮይና እንተ ደይ ኮይኑ እምበር፣ ወይ ክቋየቑ ወይ ክጋራጨው ገለ ንሕና ርኢና ኣይንፈልጥ። በጀካ ከምዛ ዝብለካ ምትሕልላይ። ጽቡቕ። መጽእ ምሰለ ካብ በረኻ ማይ ኣውዕያ ጸኒሓ፣ እግሩ ሕጽብ ኣቢላ ትሳለሞ። እግሩ ክብሪ። ተሓጽቦ ምሽ? እግሩ ምስ ሓጸበቶ ነዚ እግሩ ከምዚኣ ኢላ ደኒና ትስልም ተብሎ። ንሕና ከምዚ ኣርኪብና ንፈልጣ ማለት እዩ። ጽቡቕ ኣብነት እዩ። ሕራይ እሞ ናባኻ ኸዓ ክመጽእ ኣቶ ተኽለብርሃን፣ ሰብኣይ ጓሎም ኢኻ። እወ። እወ። ሕራይ እሞ መጀመርታ እግዚኣብሔር ኣብዚ ዝኣኸበና፣ ንሰብኣይ እውን ዕድመ ዝሃቦ፣ ንስኹም እውን ኣብዚ ምምጻእኩም እግዚኣብሔር ኣምላኽ ዝተመስገነ ይኹን። ወንጌልና ክብረት ሃበልና። እወ፣ ብኣብርሃም መሰረቱ ብሩኽ እዩ። ናይ ብሓቂ እየ ዝብለካ ዘለኹ። ኣነሲ ኣብዚኣስ ኣብዛ 6 ዓመት እየ ተባሂሉ ብዝያዳ ወሲደ። ቅድም ግን ደሓን እዩ ነይሩ። ኣብ ማዕዶ ፈልጦ ነይረ እንደ ኣይዛረብኒ፣ ዝኾነ ክፉእ ኣይዛረብኒ። ኣብዚ ግን ኣብ ዝርእየኹ ግዜ ብጣዕሚ ሰናይ ሰብኣይ እዩ። እግዚኣብሔር ኣምላኽ ግን ዕድመ ንክህቦ ብትኽክል እዩ። ጎርዳዕ ኣይብልኒ። ጸሚየ ይብለካ፣ ጸሚየ ይብለካ። ሕጂ ኣብቲ ናይ ዕድመ እውን እሕግዝ እንድዩ። ስገም እዩ ዝበልዕ። ስጋብ ሕጂ። ስገም ካብ ዝባኒ ቅጫ ስገም። ቅጫ ስገም እወ። ዝበልዕ። ሕጂ ንሱ ወሳኒ እዩ። ሕጂ፣ ዶክተር ገርሞም እዩ። 120 ናብ 80 ኢዶም። ስጋብ ሕጂ ናይ መንእሰይ ኢዶም። ሕጂ እቲ ዓይኒ ጥራይ እምበሪ እወ። ጉልበቱ ጽቡቕ እዩ ነይሩ ማለት እዩ። ሕጂ ተወሳኺ ከዓ ከምዚ ዝብለካ ዘለኹ እቲ ጠባይ ኩሉ ግዜ ጽቡቕ እዩ። ደቁ ኣዕቢዎም እዩ፣ ጽዒሩ እዩ። ፈንካሕካሕ ኢሉ እዩ ጋር ብእማን። ናይ ብሓቂ ኣብ ትብጻሕ ካብ በጺሕዎም እዩ። ተምሂሮም እዮም። ንሳቶም፣ ኣርባዕተ ክኾኑ ተምሂሮም እዮም። እወ። እወ። እቶም ካልኦት እዚ ናይቲ ክስታይ ደቅና ኣብ ቤት ትምህርትን ህይወትን ዕዉታት ንክኾኑ ንሓግዞም። ምስጢር ናይዚ ድማ ልዕሊ 200 ቃላትን ቁጽርታትን ሃገርና፣ መወዳእታ ዘይብሉ መምሃሪ፣ መዘናግዕን ካልእ ብዙሕ ትሕዝቶን ዘለዎ ህያብ ኣደ እዩ። ህያብ ኣደ ንወንኖ፣ ንደቅና ብሓድሽን ብዝፈትውዎን ንኽርድእዎ ብዝቐለለን ቅዲ ዝተዳለወ እዩ። ሓደ ንስክሪን ዝመሳሰል ግን ከኣ ንዓይኒ ደቅና ከይጎድእ ተባሂሉ ብዘይ ዝኾነ ስክሪን ዝተዳለወ ኮይኑ፣ ንደቅና ካብ ስእልታትን ታብሌታትን ክርሕቁ ብምግባር ምስ ስክሪን ዘሕልፍዎ ግዜ ከም ዝንክዩ ይገብር። ደቅና ምእንቲ ብርእሶም ዝሓዝዎ ቃላት ብስእለ ኣእምሮኦም ክስእልዎ፣ ህያብ ኣደ ንኽልቲኡ ኣደማምጻን ድምጽን ናይ ካርድ የድምጽ። እዚ ጥራይ ዘይኮነ እውን ኣብ ገዛ ወይ ኣብ ክፍሊ እውን ሓደስቲ ቃላትን ኣደማምጻን ይምህር። ህያብ ኣደ ኣብ ኦንላይን AMN ስቶር ተቐሪብልኩም ኣሎ። ከምኡ ድማ ኣብ ታሕቲ ብቐሊሉ ክትረኽብዎ ትኽእሉ ኢኹም። ህያብ ኣደ። በረት ናይ ትምህርቲ ዕድል ኣይረኸቡን። ስጋብ ሻሙናይ፣ ስጋብ ሓሙሻይ ገለ በጺሖም ምኾኑ። ኣምሂርዎም እዩ። እቶም ተምሃሮም ከዓ ኣብ ጽቡቕ ቦታ ኣለዉ ማለት እዩ። ጽቡቕ፣ ጽቡቕ፣ ጽቡቕ። ሕጂ ኣምላኽ ደቁ ባርኸሉ። ጽቡቕ። እንታይ ክንመሃር ንኽእል ካብ ኣቦይ ኣብርሃም? ካብ ኣቦይ ኣብርሃም፣ እወ፣ ትዕግስቲ ክንመሃር ንኽእል ኢና መጀመርታ። ትዕግስቲ፣ ኣነ ትዕግስቲ ክመሃር ክእል እየ ካብ ኣቦይ ኣብርሃም። ትዕግስተኛ እዩ። ክቋየቑ ወይ ክበኣሱ ወይ ኣይዛረብን። ክሰሓሓቡ ሰሚዕካ ርኢኻ? ምስ ቆልዓ እንድሕር ክትዛረብ ርኢካ፣ እወ። ስለምንታይ ክጽለል እዩ ዝደሊ በቃ። ስለምንታይ እዩ ዝብለካ። ሕጂ ነዛ፣ ሕጂ ንኣብነት እዛ በዓልቲ ቤተይ መጥባሕቲ ገይራ ዓሚ ኣዲስ ኣበባ እያ ነይራ። 7 ወርሒ ምሳይ ኣብዚ እዩ ገይሩ። እወ። ወዲ ኣሎ ብደቂ ዘርኡ፣ ንኣብነት፣ ዋላ ኣብ እዛ ናይ ባረንቱ እውን ኣላ። ኣነ ኣይከይድን እየ፣ ቦታይ ጽቡቕ ሒዘ ኣለኹ ኢልዎም። ከምኡ ምስ በሎም፣ ሰራሕተኛ ገይሩ ኣብዚኣ ጽቡቕ ገይረ፣ ምሳይ ተሰኻሚዑ ይኸይድ ነይሩ ማለት እዩ። 7 ወርሕስ ቀሊል ኣይኮነን። እወ። እወ፣ ሕጂ ኸኣ እግዚኣብሄር ከምቲ ናቱ ዘርኢ ዝባረኸሉ ዘርኢ ናይ ደቀይ ካባርሃለይ ኣምላኽ። ኣሜን፣ ኣሜን። እዛ ሓብትና ኸኣ ሰይቲ ወድኻ እያ። እወ፣ ሰይቲ ወደይ እያ። ሰይቲ ወድኻ እያ። ጽቡቕ፣ ናባኻ እውን ክንመጽእ ኢና። እንቋዕ ሓጎሰኩም መጀመርያ ኩልኹም። ጽቡቕ። እስከ እንታይ ትብልና ብዛዕባ ኣቦይ ኣብርሃም? ሽመይ ሄለን ኣለም ይበሃል። ሰይቲ ወዲ ጓሉ እየ ዝኸውን ዘለኹ። እወ። 8 ዓመት ገይረ ኣለኹ ነቦይ ኣብርሃም ካብ ዝፈልጦ። እወ። ብሩኽ ሰብኣይ እዩ ማራ። ጥዑም እዩ፣ ሓላይ እዩ። ካብ ኩሉ ከዓ ዕጉስ ሰብኣይ እዩ። ማራ እዩ። ጽቡቕ፣ ጽቡቕ። ንስኻ ኸኣ ወዲ ጓሎም ኢኻ። እስከ ተላለየና ኸኣ ንስኻ ቁሩብ ከኣ ብዛዕባ ኣቦይ ኣብርሃም ገለ ክትብል። እወ፣ ሽመይ ፊልሞን ተኽለብርሃን እበሃል፣ ወዲ ጓሎም እየ ነቦይ ኣብርሃም። እወ፣ ኣቦሓጎይ ትዕግስቲ ኣለዎ ካብ ኩሉ። እዚ ትዕግስቲ እዚ ካብዚ ኣብጺሕዎ። ጠባዩ፣ በቃ ኩሉ ናቱስ ዋላ ሓንቲ ጽቡቕ እዩ ኩሉ። እወ። ትዕግስቲ ኸኣ ብኹሉ ኣሎ፣ ምስ ሰብ ኣይበኣስ፣ ብሰብ ፍቱው። እወ። ሕማቕ ኣይሓስብ፣ ደምጽኦ ጥራይ ትገብር፣ እዚ እየ ትፈልጦ። ኣነ ሰለማዊት ተስፋስላሰ እበሃል። ኣቦይ ኣብርሃም ንዓይ ሓወቦይ እዩ። እወ፣ ብጣዕሚ ብሩኽ እዮም፣ ለጋስ እዮም። ብሩኽ ሰብኣይ ጓል ኣለዎ፣ ብርኽቲ ጓል ኣላቶ። ከምቲ ዝበሎ፣ ከምቲ ታሪኽ ዘዘንትዎ ማለት እዩ። ጓሎምሲ ን7 ወርሒ ንኣዲስ ኣበባ ከይዳ ነይራ። መዓት ሽግር ኣሕሊፋ። ኣብ 12 ሰዓት ኦፐሬሽን ገይራ ርእሳ ተኸፊታ ብሰላም ወፂኣ፣ ብጸሎቶም ማለት እዩ። እወ፣ እዚ ገይራቶ ዘላሲ እቲ ርእሲ ክስታይ ስለ ዝኾነ ንእግረ መንገድና ማለት እዩ። እወ። ን12 ሰዓት ኣብ ኣዲስ ኣበባ ኦፐሬሽን ገይራ ብሰላም ተጋላጊላ ወፂኣ። ብጣዕሚ ከዓ ተሓጒስና፣ ከምዚ ኮይና ምስ ሰለህና እቲ ታሪኽ ምስ ነገረና ብጣዕሚ ተሓጒስና። ምኽንያቱ ሰብኣይስ ብሩኽ ምዃኑ እምበር ክመጽእ ከሎ ተቆንዝያ ብል እሞ ነብሱ ውድእ ምሽ ኣሎ። ንዓይሲ ቅድሚ ጓለይ ይግበረኒ፣ ናይ ጓለይ ሕማቅ ከይርኢ፣ ዋላ ኣብዛ ታይም፣ ኣብዛ ሰዓት እዚኣ፣ በቃ፣ ድሕር ምጽእ ብለኒ ምሽ ገዛ፣ ሎም ለይቲ ልቺ ጓለይ ከይደቀሰትና ሓዲራ ገለ ብል። እሞ እንታይ እያ ኮይና? ሓሚማ፣ ንዓይ ግዳ ቅድሚኣ ደይገብረኒ። ማለትሲ ሙሉእ ኣእምሮ፣ ሙሉእ ጥዕና፣ ኩሉ ኣለዎ። በረኻ ውዒሉ፣ እታ በረኻ ውዒሉ፣ ኣላጊሱ፣ እዚኦም ደቀይ ሒዞሞ መጹ ንገዛ። ገዛና ኣላግስ እዮም ዝብልዎ። እወ። ሕጂ ጓቲቶም ንመጺኦም። ሕጂ ካብዚኣ ክምለስ እየ ሰላም ጓለይ። ደሓር ናይ ምሸት ሰዓተይ ግን ክመጽእ እየ ከዕልል ኢሉ የዕልለና። ብጣዕሚ ብሩኽ እዮም። ከምዚ ናቶም ዕድመን ጸጋን ይሃበልና። ኣሜን። ኣብ ውሉድ ውለዶ ኣሕልፎ። ኣሜን። ጓሎም ከኣ ምሉእ ጥዕና ይሃባ ምስቲ ዘላቶ ኩነታት ማለት እዩ። ሰብኣይ ጓሎም ከኣ ወፊሩ እተወሉ። ኣሜን። ዕድመ ኣሜን። ጥዕና ሃቦም። ጽቡቕ። ኣነ ስላስ ተስፋዝጊ ይበሃል። ኣቦይ ኣብርሃም ሰብኣይ ኣሞይ እዩ። ኣሞይ ምዕባዩ ነቦይ እያ። ሕጂ ኣቦይ ኣብርሃም ሲ ክትገልጾ ከለኻ፣ ከምዚ ኢልካ ዋላ እንዳዕለልካዮ ከለኻ፣ እንድሕር ሰዓታት ናይ ጸሎት ኣኺላቶ፣ "ዋቦ፣ ናበይ ዳ ገዲፍካ ትኸይድ ኣለኻ?" እንተ ኢልካዮ፣ "መቑጸርያ ክገብር እየ ኣብዚ ኣፍ ደገ ኮይነ። ሰዓት 4፣ ሰዓት 5፣ በብሰዓተን እዩ ትኸደን። ዋላ ሰብ ሃልዩ ኣይሃልዩ ንዕኡ ኣይንታይን እዩ ኣብ ጸሎት እንድሕር ኣኺላቶ። ዕጉስ እዩ፣ ፈቃር እዩ። ኣበይ ደኣ ኸይዳ፣ ኣበይ ደኣ ኸይዶም፣ ከመይ እዮም? እንተኾንኩም ትጭነቑ፣ እንተኾንኩም ትሓርቁ፣ ፍቕሪ እስከ ግበሩ፣ ትዕግስቲ እስከ ግበሩ በሃላይ ሰብኣይ እዩ። ኣነ ብዕጉስ እየ ዝፈልጦ ነቦይ ኣብርሃም። ሕራይ እሞ ኣቦይ ኣብርሃም፣ ናባኹም ከኣ ክንምለስ። ሕራይ። ኣሕዋት ኣለዉኹም ዶ? ክንደይ ነይርኩም ኣሕዋት? ክንደይ ኣለኹም ሕጂ? ሕጂ ክልተ ኢና ዘለና። ክልተ ኢኹም ዘለኹም። ኣብ ምዕባይኩም ድዮም እዞም ዘለዉ ምንኣስኩም? ምንኣስ፣ ምንኣሰይ። እወ። እቶም ዓበይቲ ኸ ክንደይ ነይርኩም ብድምር እቶም ኣሕዋት? ተወልደብርሃን። እወ። ባህጉ። እወ። ኣብርሃም። ኣነ ኸኣ ወዶም እየ። ጽቡቕ፣ ቀንዲ። እወ። ሮማን። ሮማን። ሮማን፣ እወ። ለኣካይ። ለኣካይ? ምላሹ። እወ። እዮብ። ኣሃ። ኣርኣያ። ኣርኣያ። ኣሃ። ኩሉ ኩሉ ሸሞንተ ኣሕዋት ኢኹም። ሸሞንተ ንኸውን። ክንድዚ ናትኩም ዕድመ ዝጸንሐ ኣሎ ዶ? ባህጉ። ባህጉ? ምዕባየ እንድያ? እወ። 103 ነይራ። ጽቡቕ እዩ። ናይ ወለዲ፣ ካብ ወለዲ ዝተወርሰ እዩ ዝመስል ዘሎ እዚ ዕድመ። ኣብ 103 ዓሪፈን። እወ። ንስኹም ከኣ 101 ኣለኹም። ንዐን ክትሓልፍወን ተስፋ ንገብር። ኣሜን። ከለና ባህጂ። ከመይ ነይርኩም እስኪ እቲ ሕውነትኩም፣ እቲ ፍቕሪ ከመይ ይመስል ነይሩ? ኣቦይ ኣብርሃም፣ ኣብ ነንሕድሕድኩም ዝነበረ ፍቕሪ? ፍቕሪ ብዙሕ እዩ ነይሩና። እወ። ምናዛ ምዛ ምዕባየ እወ። ምስ ተፈጠርና ፍቕሪ እወ። ምስ ተፈጠርና ብሓንሳእ ነታ ገዛ ነገልግላ። እወ። ንሕና ኢና ኣገልጊልናያ፣ ዳርጋ ንሕና ኢና ኣዕቢናዮም እቶም ደቂ ንብል። እወ። ሕጂ ፍቕሪ ብዙሕ እዩ ነይሩና። እዚኣ ኣይንበሃሃልን ኢና። ጽቡቕ። እስከ ኣመጋግባኹም ክንርኢ ኢና ሕጂ። እንታይ ኢኹም ትምገቡ? እስከ ካብ ቃልኩም ክንሰምዖ። ንምገብ ኣደይ ጥቅውቲ እያ። ንእኽሊ ትፈጥሮ እያ። እወ። ንእሽቶ ኸኣ ኣይትስንክትን እያ። ኣሃ። ሕጂ ብጽቡቕ ኣዕብያትና፣ ብጽቡቕ ኣምሲላትና፣ ሓርግና ሽዓ ኸይዳ። እወ። ትፈትዎ ዓይነት ምግቢ እንታይ እዩ? ትመርጽዎ እስኪ፣ እንታይ ትሰትዩ? እንታይ ትበልዑ ነይርኩም? ንሕና ጎጎ ንፈቱ። ጎጎ? እወ። ጉምድ ጉምድ ተብልዎ? እወ። ጎጎ። ጸባኸ? ጸባሲ ደሓን ኢና፣ ብዙሕ ማል ኣይነበራናን። እወ። ክልተ እየን ነይረን እተን ሓና። እወ። ሕጂ ብሓንሳእ እየን ዝውልዳ ኸኣ። እወ። ሕጂ እቲ ምስ ነጸፋ ትም ኢና ንብል። እወ። እቲ ምስ ተወለዳ ግን ንዓትየን እየን ክሕለባ፣ ከም ድላይና ንጸብሕ፣ እወ። ንሰቲ። ጽቡቕ ጥቅውቲ እያ እታ ኣደይ ንበይና እያ። ኣሃ፣ ኣሃ። ምሳሕ ድራርከ እንታይ ትፈትዉ? ምሳሕ ድራር ደኣ ዝብለካ፣ ንሳ ደኣ ዝገበረቶ ሕማቕ የለን። ስጋ ትምገቡ ዶ ብብዝሒ ወይስ? ስጋስ ኣይንፈልጦን ኢና። ስጋስ ኣይትፈልጥዎን? እወ፣ ስጋስ ኣይንፈልጦን ኢና። እወ። ወላ ሕጂ ሎሚ ኸ ኣብዚ ዕድመ እዚ ኸ? ኣብዚ ዕድመ እዚ ሕጂ ኣብዚ ንበልዕ ኣለና እምበር ኣይንፈልጦን ኢና። እወ። ኣብዚ ዓመት ነዘይኮይኑ እወ። ኣይንሓርድን ኢና። ሕጂ ኣሕምልቲ ኸ? ኣብዚ ቀረባ እዋን እወ። ኣባጊዕ ነይረናኒ፣ ኣጣል ነይረናኒ። ኣብ ኣውደ ዓመት ኣብ ገለ እምበር ወይ ካብ ባዕለን እንተመታ እምበር ኣይንሓርድን ኢና። እዚ መስተ ኸ ትቐርብዎ ዶ? እዚ ኣረቂ ዶ፣ ገለ ዶ፣ ስዋ ዶ፣ ገለ እንታይ ኢኹም ስዋ ሰቲ። ስዋ። እንታይ ዓይነት? ጽራይ ድዩ ድቋ? ስዋስ ኩሉ ሓደ ድሓን። ኣሃ፣ ክልቲኡ ኩሉ ድሓን እዩ። ከከም ኣመጻጽኡ። ማለት ጽቡቕ ኢሉ እንተኾነ እወ። ክልቲኡ ሰቲ። እዚ ኣረቂ ወዲ ረቂ ኸ? ኣይሰትን እየ። ኣይሰትን እየ። ኣሃ። እወ። ቢራ ገለ ኸ? ቢራ ሰቲ፣ ሓንቲ ክልተ ሰቲ። ኣሃ። ጽቡቕ። ኣሃ። ኩነታት ጥዕናኹም ከመይ እዩ ኣቦይ ኣብርሃም? ጽቡቕ፣ ጽቡቕ። ኣስቢዳላ ኣቲኹም ትፈልጡ ዶ? እወ፣ ኣትሞ ብቐሊል ሕማም እዩ። ቀሊል? ቀሊል እዩ። እወ። እምበ ኣይተማርሩን ኢኹም? ኣየማርሩን። ርእሰይ ገለ ትብሉ ዶ? ኣይብልኒ። ኣይብልኒ። ኣብ ስራሕ ኢኹም ጽሙድ ኩሉ ግዜ? ኣብ ስራሕ ኢኹም ጽሙድ? ኣብ ስራሕ ጽሙድ፣ ጽሙድ፣ ጽሙድ ስራሕ ቀስ ኢለ ይሰርሕኒ። ሕጂ እውን ትሰርሑ ኣለኹም ኣብዚ ዕድመ እዚ? ሕጂ ደኣ ከመይ ገይረ? ቁሩብ ትንቀሳቐሱ፣ እንታይ ትገብሩ ቁሩብ? ዋላ ሓንቲ። ቢራ ጥራይ ይበልዕ። ንሱ እውን እኮ ሓደ ስራሕ እንድዩ። ትወፁ ዶ ቁሩብ ክትዛወሩ ኸ ንፋስ ክትወስዱ? ሕጂ ዓይኒ እዛ ክታይ ኮይኑኒ እምበር ወፅእ እወ። ንዓይ ትርእዩኒ ኣለኹም ዶ ሕጂ? ቆቆሩ። እንታይ ኣለኒ ብገፀይ? ኦኪያሎ ኣለኒ ዶ የብለይን? ዋላ ኣይርእየን እየ ዘለኹ። ኣይርእየካን እየ ዘለኹ። ኣሃ። ኮፍ ኢለ ከም ዘለኹ ግን? ኮፍ ኢለ ከም ዘለኻ፣ እወ። እዚ ትንቀሳቐሶ ከምዚ ትብሎ ርእዮ። ኣሃ፣ እዚ ከም ዝብሎ ዘለኹ። እዝንኹም ግን ጽቡቕ ኣሎ። ዝርእዮ ዘለኹ። እዝኒ ሓሚቑ። ሰምዑ፣ ዋ፣ ቆብቆብ እንዲ ዘሎ። ቆብ እያ ዘላ። ብዛዕባ ኣስናንኩም ከ? እዚ ንርእዮ ዘለና ናይ ቅድም ናይ እዚ? የብሉን ስኒ። ዝርእዮ እንደ ዘለኹ እዚ። የብሉን፣ ታሕታይ ጥራይ እዩ። ታሕታይ እዩ ዘሎ። ብዕቤት ድዩ ከይዱ ስናንኩም ወይስ ብከም ዝተበሊዑ ወይ ብሕማም? ያ፣ ብሕማም እዩ፣ ብክታይ እዩ። ምስ ዕድመ? ምስ ዕድመ እዩ። እወ። ኣሃ። ኩሉ ሰብ ዘርክበሉ ይኮነን እዚ ዕድመ ናትኩም። መሳትኹምሲ፣ ዳርጋ ንስኹም ኢኹም ዘለኹም ክበሃል ይከኣል እንድዩ። ቀሊል ኣይኮነን። እሞ ኸኣ ምስ ኣእምሮኹም ኣለኹም። እንታይ ይስምዓኩም እዚ ምርኣይኩም? ዝተፈላለየ መግዛእቲ ርኢኹም፣ ናጽነት ከኣ መጺኡ። ጽቡቕ፣ ኣነ ንኣምላኽ ኣመስግነ። እወ። ማለትሲ ንሰብ ክፉእ ክገብሮ ኣይፈቱ። ሰብ እውን እዚ ክፉእ ገይርኒ ክብል ኣይክእልን እየ። ሰብ ኣይጸላእንን እዩ ብዝጊ። እወ። ብዝኾነ ዓይነትሲ ሕጂ እዚ ዓይነይ ጽግም ዝብለኒ እወ። ፍጹም ኣምላኽ ኣጋጥመለይ ተይደለኹዎ። ዋላ ንዋት ሕጂ እንተወደቐትኒ ብገለ ረኽባ። ብዙሕ ኣይተሸገርኩን፣ ጽቡቕ ኣለኹ። ንኣምላኽ ኣመስግኖ። እወ። እዞም ደቀይ ከኣ ደው በሉለይ፣ ንሶም ኣቕበሩኒ። ካልእ ዝብል የብለይን። ባዕልኹም ኢኹም ነብስኹም ትኣልዩ፣ ገጽኩም ባዕልኹም ትሕጸቡ። እወ፣ እወ። ስለዚ ሲ ነብሱ ዋላ ባዕሉ ይሕጸብ። እወ። ዋላ ነብስኹም ባዕልኹም ትሕጸቡ። እወ። ኣሃ፣ ጥንቀቕ እናበልኩም ደኣ ሕጂ። እሞ ዕድመ ንምነየልኩም፣ ሕጂ እውን ንዓመታ ኣብ መበል 202 ዓመት፣ ከመይ ሃንቀው ዶ ትብልዋ? ኣይብላን። ኣያ፣ ሕጂ ሰኣኽለኒ። ንሕና ንምነየልኩም፣ ዋላ 110 ንምነየልኩም። ዋላ፣ ነዞም ደቂ ሳቕዮም። ባዕልኹም ነብስኹም እንዲኹም ኣብ ልዕሊና ከይመጽእ እምበሪ፣ እወ። ከም ዘለኹዎ ስወድሓኒ። ጽቡቕ። ኣብ ዓዲ ክንድዚ ናትኩም ዕድመ ዘለዎ ኣሎ ዶ? መሰታይ ትብልዎ? ኣለዉ። ኣለዉ? ካባኹም ዝዓብዩ ኸ? ካባይ ዝዓብዩ ኣሎ ሓደ። ክንደይ ገይሮም? እንታይ ደኣ እዚኦም ዳ 104፣ 105 ንገብሮ። እወ። እንቀሳቐሱ ዶ ከምዚ ናትኩም? ንመልኣከ። እወ። መልኣከ ምዕባይ፣ ምዕባይ ኢና። እሞ ደሓን ኢኹም፣ ንእሽቶ ኢኹም ዘለኹም ኣብ ቅድሚኦም ሲ። እዚ ሓደ እስጢፋኖስ ከኣ ምዕባየ እዩ። ኣይንቀሳቐሱ ዶ እሶም ሕጂ? ኣይንቀሳቐሱን እዮም እሶም ሲ። ኣሃ። እሞ ዕድመን ጥዕናን ንምነየልኩም፣ ከምዚ ናትኩም ከኣ ንኹልና የማስለና ኣቦይ ኣብርሃም። ኣሜን። ንዓመታ ኣብ መበል 102 ከኣ ክንራኸብ ተስፋ ንገብር መቸም። ኣሜን። ዕድመን ጥዕናን ንምነየልኩም ንኹልኹም፣ እንቋዕ ሓጎሰኩም ንብል። ኣሜንና። Thank you.